ዋናው ዜና ሰራዊት ሓርነት ኦሮሞዝ ተባህለ ዕጡቅ ውድብ ኢትዮጵያ ምስቲ ካብ ከበባ ወረርቲ ኣብ ትግራይ ፈንጢሱ ካልኦት ክፍልታት ኢትዮጵያ ሓራን ናውፀ ናብ ኣዲስ ኣበባ ገጹ ዝምርሕ ዘሎ ሓይልታት ምክልኻል ትግራይ ወተሃደራዊ ምሕዝነት ክገብር ኣብ ስምምዕ ከም ዝበጽሐ ምስ ኣገልግሎት ዜና ኣሶሽትድ ፕረስ ኣብ ዝገበሮ ዝርርብ ምርግጋጹ እቲ ማዕከን ዜና ሓቢሩ ጃልማሮ ተባሂሉ ዝፍለጥ መራሒ ሰራዊት ሓርነት ኦሮሞ ኩምሳ ደሪባ ሎሚ ረቡዕ ንኣሶሽትድ ፕረስ ኣብ ዝሃቦ ቃል ሕጂ ተሪፉ ዘሎ እንኮ ፍታሕ ንስርዓት ኣብዪ ኣሕመድ ብሓይሊ ብረት ምዕላው ጥራይ እዩ በቲ ዝርድኦ ቋንቋ ክንዛረቦ ኣለና ከምዝበለ የገንዝብ ንሱ እቲ ስምምዕ ንግዜኡ ኣብ ወተሃደራዊ መዳይ ዘተኮረ ኮይኑ ሰራዊት ትግራይ ነቲ ሓሳብ ምሰበገሶ ከም ዝተበጽሐ ይጠቅስ ዋላ እኳ ኣብ ሓደ ሰራዊት እንተዘይተዋሃሃድና ናይ ሓባር ምርድዳእ ብምግባር ድሮ ንናይ ሓባር ጸላኢና ንገጥሞ ኣለና ሓበሬታ ዓውደ ውግእ ብምልዋጥ በብወገናን ጸላኢ ነጥቅዖ ኣብ ፖለቲካዊ መዳይ ኣብ ስምምዕ ንምብጻሕ እውን ዝርርብ ይካየዳሎ ይብል ስርዓት ኣብዪ ልክዕ ከምቲ ንህዝባዊ ወያነ ሓርነት ትግራይ እውን ዝበሎን ሰራዊት ሓርነት ኦሮሞ ኣብ መዝገባ ሸበርቲ ከም ዝሰርዖ ይፍለጥ ነቲ ወተሃደራዊ ውዕል ብዝምልከት ብወገን ሰራዊት ትግራይ ይኹን መንግስቲ ኣብዪ ተወሳኺ ርእቶ ከም ዘይረኸበ ኣሶሽትድ ፕረስ የመልክት መራሒ ሰራዊት ሓርነት ኦሮሞ ኩምሳ ደሪባ ኣብዪ ኣሕመድ ትማሊ ብዓቕሊ ጽበት ሃገራዊ ክተት ድሕሪ ምእዋጅ እዩ ሎሚ ምስ ሓይልታት ምክልኻል ትግራይ ብምሕዝነት ንምውጋእ ኣብ ስምምዕ ከም ዝበጽሐ ገሊጹ